أزي دمسكم دمس سلفنا هدا إرترايو دمس سلفنا هدا إرترا بحاليوت كفل زينا سلفنا هدا إرترا ناتدالوه وترسولوس حموسن كدامن أمربه حبريتا erinahda.org زقرب مدبيو دمسي سلفنا هدا إرترا دمتو صعات إرتراويانين سلام أبو حقون قربان كونكم أبو مكتال تركبو كبرى سماعتي راديو دمس سلفنا هدا إرترام كبرى سماعتنا نلومش زلونا مدلوات كلا ليكم يم فلما كم تلومر على توزينا قرب يوم سعيب دما نباخم بلو صحف كلنا يوم كساب مودة في السامي مسانخ تنفسن دعدنا بحرز حد صار مسجاري على توزينا قرب يوم سماي مكتال بايتو تسطتا بحدش معرف إيرتران جوبتن كزتيوم بايتو تسطتا حبرات هاجرات بعسران كلتن لكاتيت بحدش معرف إيرتران جوبتن كزتيوم اتبحلا فيت قدايت بوليتيكان مهنا سلامن حبرات هاجرات روزميري دي كارلو زمرح أخيبا بحرتا بعصر تربعة حدار كلتشان عصر شو منتن ستلا على إجدا إيرتران زول مقبالتات كما كريم بايتو تسطتا نتشعت عمتات بلالي إيرترا تصنيعو زنابر إجدا دحر ملعالو بزعباتا أمان بإيرتران جوبتن زهولو مقبالتات تكتاتل كوميته أب نفس وكاف الشوار حساب كتقرب اليوم بريزيدنت جوبتي اسماعيل عمر قال بزعبة أمان هاجرون إيرتران زول زي تفتح قديات بزملكات مس بريزيدنت سياسة فورقي خزرارب قرب كم زلوا بزح على فسومن مس تلفزيون فرنسا 14 زقبر قال متأيّ قالتيم هب سعود عرب مس بريزيدنت سياسة فلام ركب زكاية بريزيدنت قال زاجيس زغون عينس من يجبرنا من تخنا هب قربه بأن جبر ركب صنحنا متفنان كفتح حزب العل النات كم زلوا الرجاجيتهم انتخنا بريزيدنت إيرتران جوبتن زر خبلو آلة بوتان أي حبران جبسي تشعت سبات بموت قطيعة جبسي أبكلتشان عصرت حموشن أخبار حق تهاجر بمقتالهم زتخصص تشعت سبات بموت تقطيعهم حشام براكات استبهلل على أخبار حق جبسي أبسنا خلتشان عصرت حموشن بمكينا ما تقعزن كلهم متقعت بمكياد نعون كالو سبات بمقتال استطرطروا سوسان شوعتن كسوساتهم تتحيزهم لعلواي بيت فرد جبسي زحلف عمت بزكايرو مجابايا وتم عصرت بموت كقطعو استرفوا دما كاب عصرت عمت كسابنا حلفت كأسوريو بين هبوم وتم جبنياتات كوينهم استرخبوا سبات نتناي بيت فرد بين بمقوام يجباي حاتيتو مقوام تتصنحو بعسران حد اللكاتيت كاب كايروز تم حلالف حبريته وتم تشعت بموت كم استقطعو تقاليتهم جبسي أبزن زحلف خلطة أوارح تراي عصرت حموش سبات بموت كاتي علام ناي موت مطعتي زكاو متطابقتي نزناي منغست جبص وسانه كونينو مالو بدرجة عالم زبوس حسابات بموت كاب زقطع هاجرات سعود عرب تشاينا جبصنا بقدميتين زسرعا بمنستر قديات وصاي زمرح لعلواي لوخ جوبتي ناب تشاينا هي بصح بمنستر قديات وصاي محمد علي يوسف زمرح لعلواي لوخ منغست جوبتي اب تشاينا مبصح يكايدالهم اتلوق اب تهاجر بصنحلو مس مختل بريزيدنت وانغ كيشانن كالوت لعلو سب سلطان بمرخاب اب زمدنا خلتين هاجرات زدهبه حيالو زرربات كايدوم تشاينا نعبللا نايتنا مبرق افريقيا سراويتن زوافر هاجرات معراب هزدلادلا اب جوبتي وتهدرو معسكر قيمه كم الله يفلط بزيك ازي تشاينا بحاجزن دقحن منغس جوبتي بزبركتو حاجز ابت هاجر نزكاي زلو هنصاو مدبات عبليلا تركب جوبتي طمتان اب تشاينا مززاواز الشقلن كم امريكان فرنسان زعمسل هاجرات نبز هاجر داغماي طمتان مكياد مدبات سريعن الوام كما بنت نايز بريزيدنت فرنسا إيمانويل ماكرون أبو هزمت صورحي نابز هاجر كبتيهم استراتيجيكاو أكمامتا أتون من جوبتي أبزوان زي حموشته نزغون هاجرات علم أبو جماجم بحر معسكره كوما فقير اللام جزءات فرنسا زنبرت جوبتي كابزن هاجرات حاجات زجبر الله كانت هنا تحت 1 مليون زجمت بس حزبا كابو دخنت كتجلاجل أي كالتن زينة أبزي فتسام أب حارش حنش عتميتن 40 حدن بوقع إيطاليا جزءاتو كاب إيرترا بموقع نوتادراوي كذا إنجليز أركبهم إيرتراويان دحر مسرات سلف ناصنت دحي إيرترا زبل غازيط أنا ناصنت إيرترا زلعل صحفات نخصحافن كزرقحن جمرين سلفتا دليت ناصنت دما عند عمبره خدام
ኣብ 1945 ካልኣይ ውግእ ዓለም ይወዳእ እምበር መልክዕ ለውጥካ ጨውየት ይተኻኸስ ስለዝነበረ ናጽነት ሃገር ኣብ ትሕቲ መግዛእቲ ባዕዲ ዝነበረ ሃገራት ስሉስ ዓለም ክእወጅ እንከሎም ኣብ ልዕሊ ኤርትራ ዝተወጠነ ውዲትን እቲ መሰናን ግቡናን ዝነበረ ሉዓላውነትን ኸይረጋገጽ ብተንኰላዊ ምስጢር ኤርትራ ትበሃል ሃገር ንኸይትህሉም ኤርትራዊ ዝበሃል ንኸይህሉ ምእንቲ ኣብ ውሽጢ ህዝባም ብወገንን ሃይማኖትን ኣቃዊልካ ንምርጋእን ንኸይህሉም ተወጢኖም ካብ ዝተዘርቦ መርዚ ሃይማኖት ሓደ እዮም። እዚ እቲ ሕጊ እንዳባ ዓድና ግን ብዙሕ ዘሰማምዕን ዝዓረቐሎም እምባሩ እንደገና ዕርቂ ገይሮም ሓድነት ክገብሩ ምስ ጀመሮም መንግስቲ እንግሊዝ እቲ ከም ካልኣይ መደብ ሒዝዎ ዝነበረ ተንኰል ምስ ሃፀያውያን ናይ ኢትዮጵያ ብምስማዕ ኤርትራ ከም ሃገር ከይትቐወምን ክትንበቃቐልን ዘምፅኦ መፍትሒ ዝመስል ሓደገኛ ሓሳብ ነይሩ። ንሱም ዓበይቲ ዓድን ሽማግሌታትን ብምእካብ ከምዚ ዝስዕብ ኣቕረብሎም። ከበሳዊ ክፋል ምስ ክልቲኡ ዓበይቲ ወደባት ኤርትራን ንሃፀያውያን ማለት ኢትዮጵያ ክኸውን፣ ቆላዊ ክፋል ኤርትራ ድማ ንሱዳን ከመሓድሩ፣ እዚ ድማ ከበሳውያን ምስ ኣሕዋቶም ክርስቲያን ክኾኑ እቶም ሰብ ቆላ ኣስላም ድማ ምስ ኣሕዋቶም ይኹኑ ኢሎም ሓሳብ ምስ ኣቕረቦም ነዚ ሓሳብ እዚ ካብ ዝተቃወሙ ሓደ መራሒ ምንቅስቃስ ናጽነት ኤርትራ ዝነበሩ ሼኽ ዓብዱልቃድር ከቢረ እዮም ነይሮም። ንሶም ነዚ ብምቅዋም ኣብቶም ሽማግለ ሃገር ዘስምዕዎ መደረም እትብልዎን ትመኽርዎን ዘለኹም ሽሕ እኳ መልክዑ ንህዝብታት ሰላም ዝሐይል እንተመሰለም ህዝቢ ኤርትራ ካብ ህዝቢ ኢትዮጵያ ኾነ ህዝቢ ሱዳን ኣተሃናንጾም ዝተፈላለዩ እዮም። ንሱም ንሕና ኤርትራውያን ብሕጊ እንዳባ ኢና ንመሓደር፣ ብናይ ንግስነት ሃፀያውያን ክንመሓደር ኣይንኽእልን ኢና። ንሶም ድማ ነቲ ሃፀያውነት ሕጊ ይኹን ኣምላኽ ንጉስ ገዛኢ ህዝቢ ተገዛኢ ገዲፎም ከመሓድሮና ክንመሓድሮም ኣይንኽእልን ኢና። ስለዚ ኤርትራ ሉዓላውነታ ዝሓለወት ሃገር ክትከውን ጥራያ እትኽእል። ንጉዳይ ምንጻር ዶባት ዝምልከት ድማ ብ1903 ዓመተ ምህረት ኣብዚ ሄግ ኢጣልያም ንኤርትራ ወኪላም፣ እንግሊዝ ንሱዳን ወኪላም፣ ፍራንሳ ንጅቡቲ ወኪላም፣ ሃፀይ ምኒልክ ኢትዮጵያ ወኪሎም ብዛዕባ ምልካት ዶብ ዝምልከት ኣይፈረሙን እንዲዮም። ንምንታይ ኢኹም ሕጂ ድሕሪ 55 ዓመት ሉዓላውነት ዶባትና ብምሽርራፍ ካብ ሕጊ ዓለም ወፃኢ ሃገርና ክትመቕሉ ትደልዩ ዘለኹም? ኣይፍርድን ኣይመኽርን እዚ ኢሎም ሕጋዊ መደረም ዘስምዑ ኣእሚኖም ክረትዕዎም ዘይምኽኣሎም እንግሊዝ ምስ ሃፀያውያን ኮይኖም ሉዓላውነት ኤርትራ ንምጉዕጻጽ ኣይደቀሱን። ኩሉ ሸነኻቶም ስረኣይዎም እቲ ብለይ ንመግዛእቲ ኢሉ ዝምክት ዘሎም ዝበዝሐ ክፋሉ ህዝቢ ጀበርቲ ምዃኖም ብተግባር ዝረኣይዎ ዝነበሩ ሓቂ ኣቐዲሞም መንግስቲ ዝፈልጥዎ ዝነበሩ ሃፀያውያን ውድብ ብምእላም ተተሓሓዝዎም። ብምዃኖም ሃፀይ ሃይለ ስላሴን ካብ ቤተ መንግስቶም ብዘውፅዎ ሸርሒ ንህዝቢ ጀበርቲ ዕቱብን ህፁፁን ተነጽሎም ንሕብረተሰብ ጀበርቲ ኤርትራ ክግበረሎም በቲ ብጉልባ ቆንስላዊ ቤት ጽሕፈት ዝኣተወን ኮሎኔል ነጋ ሃይለ ስላሴ ዝመርሖም ብዙሕ ንዋትን ገንዘብን ብምፍሳስ መጋበርያም ካብ ኤርትራውያን ረድኤተ ዓንድነት ብምዕሳብ ኣብ ልዕሊ ህዝቢ ጀበርቲ መደባት ሓንጸጹ። እዚ ድማ መቐጸልታ ናይቲ መንግስቲ እንግሊዝ ዝጀመሮም ናይ ህዝቢ ጀበርቲ ምስ ኣሕዋቱ ክርስቲያን ምጥፋእን ዘይወፅእ ቅርሕንቲ ምፍጣር ነይሩ። ነዚ ንምትግባር ነጋ ሃይለ ስላሴ ዝተጠቕመሉ ሜላ ነቶም ክርስቲያን ከበሳውያን ምስ ኣሕዋቶም ክርስቲያናዊት ኢትዮጵያ ክሰምሩም፣ ምኽንያቱ ንለት ህዝቢ ጀበርቲ ኣስላም ዓብሊሎም ኣብ ኤርትራ እስላማዊት ዓረባዊት ሃገር ገይሮም ከጥፍኡኹም እዮም። ኤርትራ ከም ሃገር ቤና ክትነብር ኣይትኽእልን እያ። ብየማን ብጸጋም ብምእምናን ምስልምና ዝተኸበት ኮይናም ብብዝሒ ምስልምና እቶም ምእምናን ክርስትና ከዓ ክሳዕ ንኸይቅደስ ክኽልክል ይኽእል ዝብል መርዚ ወፍርታት ብምንዛሕ እዚ ድማ ምስ ኩሎም ናይ ቆላ ኣስላም ኮይንኩም ኢሎም ስለዚ ንስኹም ሰዴኹም ኢትዮጵያ እንተኮንኩም ንውሉድ ወለዶም ውሕስነት ኣለኩም፣ ክርስትና ሃይማኖትኩም ኣይጠፍእን እዩ ኢሎም ጓስጓስ ብምክያደን ገንዘባውን ንዋታውን ሓገዛት ካብ ንጉስ ሃፀይ ሃይለ ስላሴ እንዳበሎም ነቲ ህዝቢ ክርስቲያን ከእምንዎም ብዙሕ ኣይወሰደሎምን። ነቶም ደቂ መታሕት ኣስላም ድማ እዞም ውሕዳት እስላም ንዓኹም ወኪሎም ምሁራት ኢና ይብለው፣ ኣስላም ኤርትራ ከነመሓድሮ ኢና ይብለው ኢሎም ሓያል ጓስጓስ ብምግባር ንህዝቢ ጀበርቲ ተነጽሎ ክፈጥሉ ጀሚሮም።
مرأي نازي دمام بأبالات محبر عندنات كتكبر جمرم لبامات أبوتات جبرتجن زبل وزنبورجن أب هايمانوت نصوى الرأيا نيروام نسو دمام كابت زبل وزنبورو نغت آمنا قدم كام دك أساب نايول قوم مسل امنتن كم زلوام كتآمن لكام نزيت آمن انتخون كام ناتيت راح امنو مبال نبع لخام سلمنتاي كم التآمن ايتفلتني خام اتزنهر زنبرتون كولات نخعقت كام عبوتات جبرتي نهزبي فليخان فلاليخان زبير زنبرين مسرعا مودابن محيالا نقال سنات انت اترام عمت ارناف نهاقراون عصنت بزوح توايومن نهزب دماء عقبامن يوم زتلعلم انقسقاس ناصنت ኤርትራ ብዙሕ ጸገማትን ማዕሰርታትን የጓንፈድ አንበር ካብ ዝተበገሰሉ ዕላማም ነከበለም ወገሐ ጸበሐም ድምጽ ህላው ምስማዕ ንምንቃሕ ህዝቢ ብዙሕ አበርኪቱ እዮም ኣብ ሓበሽ 1946 بتبقس لبامات أبوتات مراحتم انقسقاس ناصنت ኤርትራም ሃገራዊ ዋዕላ ብምእዋጅ ኣብ ሸኽ ጀሚል ብዕላ ቤት ገርግስ ተሰሚም ሃገራዊ ዘተን ምክያድ ዳርጋ መላእ ሕብረተሰብ ጀበርትን ምስ ኩሎም ደቂ ሃገርን ናጽነት ኤርትራም ዘተን ብዘተ ኣካይዶም እዚ ነቲ ኩሉ ዘጋጠመን ብድሆታትን ብሃገራዊ ዕርቂ ንኽውዳእን ኤርትራም ብናጽነት ክትነብር ዝዓለመ ምንባር እዩ አቦናም ሼኽ ዓብዱልቃድር ከቢረን ምስራ ዝተሰማ አስመሮምን ምስሕዋቱ መሻይኽን ሃፍታማት ነጋዶን ዝርከብዎም ዝተማህሩ ደቂ ጀበርትን ብምዝታይ بزلوم عقمي اتم سب ገንዘብ بገንዘቦም اتم سب ፍልጠት ድማ بፍልጠቶም ገይሮም ኤርትራም ንኤርትራውያን ብዝብል ጭርሖም ምስራቢጣ እስላሚያም ነዚ ህዝባዊ ቃልሲ ናብ መላእ ኤርትራም ከም ዝጓሃርን ከም ዝናኸስን ብምግባር ብዙሓት ናይ ቃልሲ መሓዙትን ተረጋገጽትን ኣብ ዘፍሪሉ እዋን ድሮም ናይ ቃልሲ ኤርትራ ኣብ ዓለም ንምቅላሕ ሼኽ ዓብዱልቃድር ከቢረን ንዓለም ብጉዳይ ኤርትራ ንኽዛተዩ ንዩኤን ኣብ ዝተበገሱላ ዕለት በአባላት ማህበር አንድነት አብ ጎናታት አስመራ ተቀቲሎም ፖለቲካዊ መደረን አቦና ሼኽ ዓብዱልቃድር ከቢረን ሰነ 1948 አቦ እምበር ራቢጣ እስላሚያም ጨንፈር አስመራን ሐማሴንን ብምኽንያት ብዕለት 10 ሻድሻይ ወርሒ 1947 ዝተገብረን ሰላማዊ ሰልፊ ልዕሊ 10 ሸሓት ሃገራውያን ዝተሳተፍዎ ዝተገብረ መደረ አቦና ሼኽ ዓብዱልቃድር ከቢረን الله أكبر الله أكبر الله أكبر ولله الحمد زخبركم أبوتاتي زخبركم يحواتي زخبركم دكاي أب قدميخون دويلين إذا هاجروا قال كسمعن كلخون سمعنا حدا وسن يبلون إذا ما عالت زيام ما عالتنا أسبرات رازي كونتس نا إيرترام بهزب إيرترام ما أنت إيرترام زتلا علم عالتو قينام نزل عالم أما هذا إيرترا تذكر ما عالتو تكونيام سلامنتاي إزروني عبيني إشتاي هزان شماغلين سبعي سبيتي نحانت نقبلناينا تأكنا زلنام إزي آدمام متكاتا زي باللام بخلط تقالات تقلت يام نسان دمام ناصنتن حارنتنا دلينام هوان ناصنتن حارنتنا دلينام ناصنتن حارنتن مسلنا حزب يوم إذا دمام يترفضوا لفطر ودساب نأنسساون نزا ناصنت زي نخركب يقوي يدكم سلازي إذا البزي بالنسبة بيترام نابزا خبرناتون هلاويون ناصنتون بحر دمسي سمعت حارنتو خروي أبزنا يلومي عقاتامي من صعو أيقرمن سلامنتاي عابل بخلنام تدقلوز نبرا نقر مخانئ يوم اوان ناصنت كل زخبر واقع خفيلكام كتمس عنبر بتنمي تراي كتمزيلكا كتصبايام كتو سلازي كعال زخبر كل حزبين مسلوس تمنزع حزبي فتاري دربيو اي دربيان يوم سلازخونا دمام لو من عنا بيتا بقنشل ناي تسفى مبراهتي عابل بنام مورات نتزودنا عمز بسنكي فاسشتاويان مريتنا عدنان تنزعنام كام منبار نخنوز بمباليو لومي بملونام بحر دمسي نزا تسفاهي وزخونت ناصنتن حرنتن كند مسا زقبرنام ناتوم
ፈጣሪ ዘይደለየሎም ድማ ነቲ ቅዱስ ሓሳብ ንኸይሓስቡ ኣእምሮኦም ደፊንሎም ስለዘሎም ነዚ ድማ ከምቲ ጎይታ ኣብ ቅዱስ መጽሓፉ ዝበሎም እቶም ምእንቲ ጎይታ ብዝሓሰረ ዋጋ ብምግዛእ ንስምዒቶም ተገዚኦም ብዘይጠቅም ነዚ ብምሻጥ ነቲ ተግባራቶም ብምኽኔታም ክድልልዎ ይፍትኑም በዚ ድማ ንነብሶም ዝቆሽሹ ስለ ዘለው ጽባሕ ከመኽንዩ ምዃኖም ኣይሰሓትን ብዓብዩ ግን አልሐምዱሊላህ ንሕና ህዝቢ ኤርትራ ናጽነትን ሓርነትን ክብረትን ጎይታም ክንርድኦ ገይሩና ኣሎም ስለምንታይ በቲ ዝሓለፈ ሕሱም ተመክሮም ፋሽስታዊ መግዛእቲ ኣብ ገዛእ ሃገርና ነብስና ኣትሒትና ኩሉ መሰል ተሓሪምና ከም ዘይደቂ ሃገር ክንነብር ዝተቐሰብና ዘሕለፍናዮ ዘይሓልፍ ዝመስል ናብራን ንትንሚትን ሓርነትን ናጽነትን ኣቢግና እዩ ካብዚ ምብጋስ ድማ ንናጽነት ከም ዓይኒ ብሌንና ክንሪኣ ገይርና እዩ ነዚ ድማ ከምቲ ኣብ ቅዱስ መጽሓፍ ዝበሎም መሰሉን ሃገሩን ተመንጠለ ብቑኑዕ ተበጊሱ መሰሉን ሃገሩን ንኽመልስ ጎይታ ከም ዝሕግዞም ቃል ኣትሉ እዩ ዝኸበርኩም ህዝቢ እዘን ክልተ ቃላት ማለት ናጽነትን ሓርነትን ኣብ ልቢ ፍጡር ወዲ ሰብ ብጣዕሚ እየን ሓጎስን ደስታን ዝፈጥራ ስለ ዝኾነን ዝኸበርኩም ህዝቢ ነዘን ቃላት ብልሳንኩም ደጋግምወን ኣድምፅወን ብልብኹም ብዘይ ዕረፍቲ ሕሰብወን ክሳብ ምስደምኩም ዝተሓዋወሳ ናጽነትን ሓርነትን ብምባል ድማ ብልዑል ድምፂ ክሳብ መሬትን ሰማይን ነቕንቑም ክሳብ እቲ ፈጣሪ ኩሉ ፍትሐኛ ንጉስ ዝሰምዖም ጨድሩ ክቡራት ሰልፈኛታት እዚ ናይ ሎሚ ምትእኻብ ካብ ሕልሚ ናብ ጋህዲ ካብ ውድቀት ናብ ትንሣኤ ንሰጋገረሉ ዘለና መዓልቲ እዩ በዚ ድማ ንዓለም ንሕና ከም ህዝቢ ፍሉይ ባህልን መንነትን ከም ዘለና እነረጋግጸሉ መዓልቲ ኮይኑ ሕቶና ድማ መሰል ናጽነትን ሓርነትን ምዃኑ ጥራይ ዘይኮነስ ምስ ዝኾነ ኸማና ህዝብን ሃገርን ዝኾነ ዓይነት ፍሉይነት ከም ዘይብልናን ከም ዓለምና ብናጽነትን ሓርነትን ንምንባር መሰልና ምዃኑን ብምእማን ተራኺብና ሕቶና ነቕርበሉ መዓልቲ እዩ ነዚ ድማ ብቓልሲ ካልኦት ኣሕዛብ ዓለም ዝወስድዎ ናጽነትን ሓርነትን ዝበጽሕዎ ምዕባለን ንምብጻሕ ከም ህዝቢ ኤርትራ ተፈሊጥና ብሓደ ኢድ ንምስጓምን እዩ ዕላማና ንናጽነትን ሓርነትን ኤርትራ ድማ ኩሉ ዝኽፈል ዋጋ ንምኽፋል ድልዋት ክንከውን ኢና በዚ ናይ መሰል ሕቶና ምስ ጎረባብትና ዝኾኑ ሃገራት ኢትዮጵያ ሱዳን ኮነ ግብፂ ንምብኣስ ኣይኮነን ብኣንጻሩ ብፍቕርን ሕውነትን ስምዒትን ንምንባር ኢና እንሪኦም ዝኸበርኩም ህዝቢ ካልኣይ ኩናት ዓለም ምጅማሩ ንወጽዓታት ኣሕዛብ ዓለም ኣዝዩ ሓጋዚ እዩ ነይሩ ክበሃል ይከኣል ስለምንታይ ፋሽስታዊ ስርዓት ብኩሉ መዳይ ኣብ ኩሉ ዓለም ምስዓሩን ንውጽዓት ኣሕዛብ ናይ ሓጎስ መለኸት ዘስምዓሉ ህሞት እዩ ኮይኑ ዘሎም ነዚ ፈረራይ ፋሽስት ዝሰዓረ ሓይሊ ድማ ፍትሐኛ ብምዃኑን ውፅእ ህዝቢ ኤርትራ ኣብ መድረኽ ወፂኡ ዲሞክራሲያዊ ሕቱ ናጽነቱን ሓርነቱን ዝሓተሉ እዋን በፂሑ እዩ ዝኸበርኩም ህዝቢ ናጽነትን ሓርነትን ዝብላ ቃላት ደጋጊመየን እንተኾነ ናብ ዘብጽሓና መንገዲ ፍሉጥ ስለ ዝኾነ ኣይተዛረብኩሉን ስለምንታይ ተዛሪብካ ጥራይ ተሓልፊ ስለ ዘይኮነ ንሱ ድማ እንታይ እዩ ትምህርቲ ንሱ ጥራይ እዩ ናይ ናጽነት ጻማም ብዘይ ትምህርቲ ነታ ናጽነት ክንዕቅባ ኣይንኽእልን ኢና ንሕና ከም ህዝቢ ብተደጋጋሚ ኣደራዕ መግዛእቲ ህዝብና ካብ መኣዲ ትምህርቲ ንዘመናት ተሓርም እዩ ጸኒሑ ስለ ዝኾነ ነዛን ንደልያ ዘለና ናጽነትን ሓርነትን ንምምጻእን ንምዕቃብን ክንመሃር ኣለና እንድሕናይ ብሓቂ ናጽነትን ሓርነትን ሓሪፍናያ ደጋጊሙ ክብሎ ዝደሊ ብዘይ ትምህርቲ ኣይንረኽባን ኢና ትምህርቲ ውሕስነት ናይ መንገዲ ናጽነት እያ ነቶም ካልኦት ኣሕዛብ ዓለም ወጽዓን መግዛእትን ዘይፈልጡ ምኽንያት ሓርነቶም ኮይኑ ንዘመናት ዘጽንሖም ትምህርቲ ጥራይ እዩ ስለዚ ዝኸበርኩም ህዝቢ ብኩሉ ዓቕምና ነዚ ንምርካብ ክንቃለስ ኣለና እዚ ድማ ከቢድ ነገር ኣይኮነን ኢድ ንኢድ ተተሓሒዝና ብዘይ ኣፈላላይ ተሰሪሕና ተሰማሚዕናን ነትምህርትን ናጽነትን ክንበጽሕ ቀሊል እዩ ስለዚ
በዝና ሎሚ አጋጣሚ ተራኺብና ዘለና ዓቢ ጉዳይ بعوات من مززام زعابنا زناسنا نتمرتي نخيد بفلتاتن سراحن ترايوم ناتناتن حارنتن كركب النخال شيخ عبد القادر كبيران سنين حدث شحن شعاتميتن 40 شمونتن كوبرا سمعتنا نلومز نبرنا مدب إذا مسلنيرو أب زمت مدب نحصان الرخب دحان كنيو بروح مشات